ازي አገልግሎት ድምጺ ሰላምና እዩ አገልግሎት ሬዲዮ ሰላምና ኩሉ ጊዜ ምሽት ካብ 8 ፍርዓን ክሳዕት 9 ብ31 ሓፂር ማዕበል ይፍኖ ሎሙውን እዋናዊ ጉዳያት ዝብል መደብ ሒዝና ቀሪብና ኣለና ካብ ጊዜ ኣብሄር አቦናን መድሓይና ጎይታና ኢየሱስ ክርስቶስን ጸጋን ሰላምን አኻትኩም ይኹን አዚና ነፍቅረኩም ክቡራትን ፍትዋትን ሰማዕትና በመቀጻልቲ አቡና ፓስተር ኢሳያስ ጀሚሮ ዘሎ ብዛዕባ ምሕረት አምላኽ ዝምልከት አስተምሮ ሎም ድማ ኻልኣይ ክፋል ይቀርበልናዩ ሓቢርና ንከታተል ቅዱስ መንፈስካ የጸናንሕዮ ንቅዱሳንካ ክንደይ ክትዕብ ኢየሱስ መንፈስካ የዘክረኒ ጥዑም ቃላትካ አቤት ክትዕብ ቅዱስ መንፈስካ ትብዓት ይበኒ ክምስክር ስራሕካ ትብዓት ይበኒ زنتو وعلتك كنداي كتعب يسوس منفسك كم بروزك على لإلياس بحوي منزعو النبغة كنت تغزق بره ካብ እግዚአብሔር አቦናን ካብ ጎይታናን መድሓይናን ኢየሱስ ክርስቶስ ጸጋን ሰላምን አኻትኩም ይኹን ክብራት ተኸታተልቲ ሬድዮ ሰላምና ከመይ ቀኒኹም ኣለኹም ኣነ ሓዊኹም ጓሳ ማሕበር ኢሳያስ ኢያስኤ ካብቲ ናይ ዝሓለፈ እዋን ዝቐጸለ ምሕረት አምላኽ ብዝብል አርእስቲ ሎሙን ሒዘልኩም ቀሪበ ዘለኹ ካብ ቃል አምላኽ ዝሓለፈ እዋን ምዝኻር ዝኣክል ምሕረት አምላኽ ማዕርኽ እንደዩ ብዝብል አርእስቲ ሒዝና ተዘራሪብና ነርና ኣብቲ ዝተዘራረብናዮ ነጥብታት ድማ ክልተ ነገራት ተቐሚጥና ነርና ንሱ ድማ ክልካዕ ዘይክእል ክምዘን ዘይክእል ምሕረት አምላኽ ኢልና ደምዲምናዮ ንሱ ድማ ሰማይ ካብ ምድሪ ልዕል ከም ዝብል ምሕረት ድማ ኣብቶም ዝፈርዎ ይስልጥን ካብ ዝብል ስለዚ ሰማይ ካብ ምድሪ ልዕል ዝበለ ምሕረት አምላኽ ዳኣምበር ሰማይ እዚኡ ምድሪ ከኣዚ ኢልካ እትልክዖ ከም ዘይኮነ ከምውን ምሕረቱ ኣይተወድአን እሞ ጥራ ዘይጠፋና ጸጋ እግዚአብሔር እዩ ካብ ምባል ተላዒልና ዘይውዳእ ምሕረት እዩ ዘለዓለማዊ ምሕረት እዩ ስለዚ ዘይውዳእ እንተደኣ ኮይኑ ክምዘን ድማ ዘይክእል ማለት እዩ ለዚ ኩሉ ኣብዚ ምድሪ ዘሎ ዝምዘን ዘበለ እንታይ ይኸውን እዩ ይውዳእ እዩ ኢልና በዛ ሓሳብ እዚ ርኢና ነርና ካብኡ ብምቕጻል ድማ ምሕረት አምላኽ ማዕርኽ እንደዩ ንዝብል እቲ ዋናን ቀንድን ምሕረት አምላኽ ዝገለጾ ጎይታና መድሓይናን ኢየሱስ ክርስቶስ እዩ ንሱ ድማ ኣብ መስቀል ዝተገልጸ ምሕረት እዩ ዘለና ብኸምኡ ስቂሉ በዚ ምድራዊ ነገራት እዚ ተለኪዑን ተመዚኑን ዘይኮነስ ልክዕነቱ ባዕሉ አምላኽ ምሕረቱ በወዱ ብኢየሱስ ክርስቶስ ገይሩ ገሊጹልና ስለዚ ጎይታ ክንጥምቶ ከለና ክንሪኦን ክንሓስቦን ከለና ምሕረት አምላኽ ኢና እንታይ ንገብር እንርኢ ወይ ከዓ እነስተውዕል ኣብ ክርስቶስ ኢየሱስ እቲ ዝዓበየ
مجلس محرته كريستوس نحنا جناحات أنكلنا أملخ ودو يسوع كريستوس بجاك هبنا ملأخو أزي أتي لك عنات محرتنا إجزي أبيهريو زرقين نازل كاب كل التسلسل زي كونس نحد ودو إيبنا كمتي أبونا أبراهام نحد ودو نيسا سوى الله مسبلو مونا مدر موريا وسيدو كسوى أدما كرام سل على كم تفكرني لوم فلتكو سلازي إدكا أبزهز أنا زا أي تنبر إنه أبكند أجنا نزدو علزن تايجبرو مسوات جبرو إلو جزي أبيهر مسوات 5 دالو ولو نري أبزق على زي جزي أبيهر زمن لسوا ملسي كم تفكرني لوم فلتكو كبل كلو إنا أنري سلازي بملأت نجزي أبيهر فقرو زجلت ألو بوتايو أبراهام موريا أجزي أبيهر ندك سبات دما نايمود أتا فقرو زجلت ألوم دما بحد ود يسوع كريستوس أدميو ببزح ما قد جزي أبيهر محرته أي جلت أنديو إلا حتى نخلينا قالي تنبر ببزح ما قدتات اجزي أبيهر انتايريو محرته قاليتيو أب إبراويان قدامي معرف كاب أصحاب خدنا نحد عرينايو كم زبلك علينا نركب أملخ بزح سعن ببزح ما قدن قدام نبوتاتنا بنبيات جيرو مستزاربهم أبزن دحروت معتتاتنا أنا بتوراس كل زجبرو بقون على مسفت أرود جيرو تزاربنا نسو نايكبرو نتصبرقن قرص بحريون كلو نخلون بحيل قالو تصيرو خلص من صحاتنا مسجبره قبل على أبي ما نقر تقمت أيوه لذي كابز قال زي تبجسنا أملاخ بزح سعن ببزح مجدد قدم نبوتاتنا بنبيات جيرو تجيروه تزاربوا مين ببزح مجدي بزح سعكا كوتصر زيكل بزح جزية تزاربوا مين دجناهم كوتصر زيكل ببزح مجدخا بحد مجدد رايو مت الناس لز أي فلت مايون كيبلو ببزح مجدي هنسات رايو تزاربنا كيبلو بزح ساعة تزاربوا لذي محرتون دك سبات كم زجيرو الناقلت كمتزز أنح أملاخي أبزن دحروت مع عتتات جنا نأنا بتوراس كل زجبرو بقول على مسفت أرو ودو جيرون تجبرنا تزاربنا يبي لزقتنا يمود أتا بودو بيسوع كريستوس جيري محرتون علم دم ودو بمفساس نعلم محرتون تايزجبر الله زجلت الله نسويل ولا نايكبرون ترعان قرص بحريون كله بكل حيل قالوا تيرو خلص من صحت أتنا مسجبره قبل عد أبي ما نقر ما تجبره تقمت من صحت أتنا مسجبره ملؤ زخنا من صحت أت زجبره كريستوس يسوع سلزي إن بقى نحد ود يسوع كريستوس بملأخ ملؤ محرت قاليش قلنا أن نبلو زلنا كابزي تلعينا أبرومي حمشاي معرف كنا عند حرتاء الرئينا يو رومي حمشاي معرف كاب تقصي شو عدت عند حرتاء خيرنا بيبنا كم زيبل أبكندي حدا حتصادق زموت كوازر كاب أي مثلاً اندعي أبكندي تتصبق زقبر لكم وزيدا فرصة منال باش أي متسعنا نخول جناخه نحنا جناحات أن كلنا كريستوس أبكندانا مويتي إمو أملاخ تفقرنا أنا بزير إله مبارس حجي بدمو متصادقنا دعا كندي كاب تقطعبو أزينا زين دحل صلاة خلونا مس أملاخ بمتودو تعرقنا كاب تعرقنا خا كندي بهيوت أزينا زين دحل جناخه بقويتانا يسوع كريستوس بوحج عرق زرخمنا بأملاخون نمكحلنا نمبر إزت راي أيقونان يبل مبار هورب أولس نسبرو ميخاب الصحافة اللوم قال نحنا جناحات أنكلنا كريستوس أبكندانا مويتو يبلالنا مبار اجزي أبيهر أبو بكريستوس يسوس جيرو بناي مسكت راح محرات كقبر لنا خلو فقرو خقلت لنا خلو نحنا أبي بوتاينا نيرنا إلنا نحرد حسيبنا نحنا جناحات أنكلنا سلزي اتمحرتنا كريستوس جناحات أنكلنا انتاي كوينو تقليتنا عنامتي أملاك دما أتافقرون أنا بزين تايقبرالو يرئنو اجزي أبيهر بكريستوس يسوس محراتو خقلت كلو فقريو انتاي زقبر زلو زقلت زلو فقرو زقلت زلو دما نحاده زفقرو زي كونس جنات ألاقتو خلنا حاتياتاتن بدلنياتاتن انكلنا رحوقات كاو انكلنا ناوز قرب ولا حانتي تصدق زيبلنا كنسنا جناخن حدا ود يسوس كريستوس بملأخ فقرو بزقليت لنا كبرات تقتاتل تريدي سلامنا لومي بز أقات أمزي فقر أملاخ نعخم زي تقلت صغيلو تسمعكم أملاخ أفكرانني أتبلو أبز على مزي كتلو تقوليهم حجي نزق على زي التسامع زلهم اجزي أبيهر أملاخ كم زفكركم نحد ود يسوس كريستوس دما جناحات أتنياتات كلهم كم زلأخو بزغ بسركم فتو بخام أيو محرات هيبو صلاة خلنا مس أملاخ بموت ودو التعارق النايزبل محرات هيبوس مس أملاخ التعارقنا سبن اجزي أبيهرن فلالي ومز نبره حاتيات سلازي نزي حاتيات ازي أفريسو
عرق زفصمه ጎይታይ ካብ ተዓረቕና ዳ ክንደይ ብህይወት ኣዚና ዘይንድሕንካ እዩ ስለዚ እቲ ምትዕራቅ ናብ ህይወት ዘለዓለም ዝወስድ እዩ ምድሓን ዘጎናጽፍ እዩ ሎሚ ኣነ ምድሓን ኣይረኸብኩን ናይ ህይወት ዘለዓለም ከም ዘለኒ ርግጸኛ ይኮንኩን ትብሉ ተዳሃሊኹም በዛ ኣጋጣሚ እዚ ምሕረት እግዚአብሔር ዓብ ምዃን ክንዲ ዝበደልኩም ሓጢአት በድሉ ክንዲ ዝገበርኩም ሓጢአት ግበሩ በዘየገድስ ናቲ ሓጢአት ዳ ቁጽር ኣይክእልን እዩ እዘን እንደገረ ከመይ ገይሩ እግዚአብሔር ንዓይ ክቅበለኒ ገለ ነገር ኣነ ከይበርከት ኩሉ ገለ ነገር ከይገበርኩ بزي ولا حتى مو እግዚአብሔር كقبلنا أكلن لكم التحسبوا እግዚአብሔር كم سب أيقونن إذا التحساسبا زي ناي سب التحساسبا ناي እግዚአብሔር التحساسبا جن أنا أتوغلنا مس أملاخ بموت ودو تعرقنا كاب تعرقنا راك ندي بهوت أزينا زي ندحري زبي لازنا እግዚአብሔር حسابنا مخرن نحنا هوت زل عالم رخيبنا محرت تغونات إفنا مس أملاخ تعرقنا بكريستوس يسوس كنبري ስለዚሁ ኣብ ክንዲ ሓደ ጻድቅ ዝመውት እኳ ዝርከብ ኣይመስለንን ምስ በለ ኣብ ክንዲ ጽቡቕ ዝገብረሉስ ክመውት ዝደፍር ምናልባስ ኣይምተሳኣነ ግና ኸይሉ ፍሪስዎ ንኹሉ ነገር ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እሞ ኣምላኽ ታፍቕሩ በዝና ኣና ይርአሎ እዚ ንኹሉ ዓለም ዝሓቁፍ ዓብ ምሕረት እዚ ምሕረት እዚ እስኻባ ከምቲ ኢኻ ንስኹን ከምቲ ኢኺ ኢሉ ንድሕሪት ዝድርብያ ኣይኮነን ኣይቅበለካን ዘብል ምሕረት ኣይኮነን እዚ ምሕረት እዚ ስለምንታይ ጸላእቱን ከለና ዝመሐረና ምሕረት ነቶም ጻድቃን ኢና ኢሎም ዝሓስቡ ዘይኮነስ ንኹሎም ደቂ ሰባት ብሓጢአቶም ተሸቆሪሮምን ተኣሲሮምን ዝኸዱ ዘለው እዩ ሎሚ ጸቕጥናይ ሓጢአት በዚሕካ ዘሎ ሸኽምናይ ሓጢአት በዚሕካ ዘሎ ብብዙሕ መገዲ ሓጢአት ኣጎቢጥካ ዘሎ ቅንዕ ዘብለካ ምሕረት ናይ እግዚአብሔር ብክርስቶስ ኢየሱስ ክትጥምት ኣምላኽ በዚ መወዳእታ ዘመን ብወዱ ብኢየሱስ ክርስቶስ ገይሩ ፍቅሩን ምሕረቱን ገሊጹልና ጸላእቱን መሃለናስ ግንሱ ምሕረት ይውና ደቂ ሰባት ነቶም ዝበደሉን ዝርሐቁኑን ዝጽውዕን ዝቅበልን ምሕረት እዩ ምሕረት እዚ ንኹሎም ደቂ ሰባት ዝሐቁፍ እዩ ሌላን ጉሌላን የብሉን እስኻ ወዲ ዝሃገሪኻ ንስኻ ወዲ ዝሃገሪኻ ኢሉ ዝፈሊ ይኮነን ንስኻ ካብ ከም ዝዓሌት መጺኻኻ ንስኻውን ካብ ከም ዝዓሌት መጺኻ ኢሉ ዝፈሊ ይኮነን ለዚ ምሕረት እግዚአብሔር ኣብ ልዕሌና ዓብ ምዃኑ ክንርዳእን ክንፈልጥን ይግባአን ክቡራት ተኸታተልቲ ሬድዮ ሰላምና እምበኣር ምሕረት እግዚአብሔር ማዕረኽ እንደዩ ንዝብል ሕቶይና ንምልስ ዘለና ኣብ ዝሓለፈ እዋን ምሕረት እግዚአብሔር ካብ ሰማይን ምድርን ከም ዝርሕቕ ክልካዕ ከም ዘይብክእል ብዝኾነ ይኹን መለክዕ ናይ ዝምድር ዚ ክልካዕ ዘይክእል ምሕረት ኣምላኽ ምዃኑ ርኢና ከምኡውን ምሕረቱ ኣይተወድአን ይመጥራ ዘይጠፋናት ጸጋ እግዚአብሔር እዩ ስለ ዝበለ ክምዘን ድማ ዘይክእል እዩ ኣብዚ ምድሪ ዚ ብዝኾነ ይኹን ሚዛን እትሕልፍዎ ዝውዳእ ነገር እዩ ናይ እግዚአብሔር ምሕረት ግን ክምዘን ስለ ዘይክእል ክውዳእ ከዓ ዘይክእል እዩ ዳዊት እውን ምሕረቱ ንዘለዓለም ይነብር ኢሉ እምበር ምሕረቱ ንቅሩብ ግዜ ይጸንሕ ኣይበለን ኣብዚ መወዳእታ ዘመን እዚ ድማ ኣብ መስቀል ተገሊጹ ነቲ ሓደ ወዱ ኢየሱስ ክርስቶስ ብምሃብ ምሕረቱ ንዓና እንታይ ገይሩልና ኣሎ ገሊጹልና ኣሎ ስለዚ መግለጺ ናይ ምሕረቱ እግዚአብሔር ንሓደ ወዱ ኢየሱስ ክርስቶስ እዩ እምበኣር ንክርስቶስ ኢየሱስ እንድሕርዳእ ከም ናይ ግሊ መድሓኒና እንድሕርዳእ ተቐቢልናዮ ጎይታና ህይወትና እንድሕርዳእ ጌርናዮ እዚ ምሕረት እዚ ክንረክብን ምሕረት እግዚአብሔር ድማ ፍንትው ኢሉ ክረኣየና ይኽእል እሞ ሎሚ ምሕረቱ ዘይተረኣየኩም ዘሎ ብክርስቶስ ኢየሱስ ምሕረቱ ክረኣየኩም ይግባእ ከምኡውን ኣይ ኣነስ ኣብዚ ሕዮ በቃ ምንም ብሓጢአት ዓሽየ ኣለኹ ሓጢአትን ዓይ ብጣዕሚ ጸቒጥኒ ኣሎ እግዚአብሔር ሕጂ ሲቕረ ክብለለይ ኣይክእልኒ ኣብዚ ሕየ ኣለኹም እትብሉ ሰባት በቲ ዘይልካዕ ምሕረቱ እዩ ዝጽዋዓኩም ዘሎ እምበር በቲ ዝልካዕ ምሕረቱ ይኮነን በቲ ዘይምዘን ምሕረቱ እዩ ዝጽዋዓኩም ዘሎ እምበር በቲ ዝምዘን ኣይኮነን ስለዚ ባዕልኻትኩም ንሓጢአትኩምን ንምሕረት እግዚአብሔርን ኣብ ሚዛን ኣቐሚጥኩም ንሓጢአትኩም ኣኽቢድኩም ኣይትረኣይዎ እቲ ዝኸበደ ምሕረት ኣምላኽ እዩ ኣብ ሚዛን እንድሕርዳእ ተቐሚጡ ክቡራት ተኸታተልቲ ሬድዮ ሰላምና እምበኣር ብምሕረት ሃብታም ዝኾነ ኣምላኽ ኣለና እሞ ነዚ ብምሕረት ሃብታም ዝኾነ ኣምላኽ ምሕረቱ እናስተውዓልና ምሕረቱ እናተቋደስና ክንነብር ይግባአና እዩ እግዚአብሔር ዕዚዙ ይባርኽኩም ኣብ ዝቕፅል ሳልሳይ ክፋል ሒዘልኩም ክቐርበ ሰናይ ቀን ፈስካዩ ንዓይ ትውክልተይ ቅዱስ መንፈስካዩ ንዓይ መጎሰይ ቅዱስ መንፈስካዩ ናይ ወትሩ ድሌተይ ቅዱስ መንፈስካዩ ጽምኣት ናይ ህይወተይ ቅዱስ መንፈስካዩ ናይ ወትሩ ድሌተይ ቅዱስ መንፈስካዩ ዕጋበተይ ቅዱስ መንፈስካዩ ንዓይ ትውክልተይ ቅዱስ መንፈስካዩ ንዓይ መጎሰይ ቅዱስ መንፈስካዩ
ጽማጽናይ ህይወተይ ቅዱስ መንፈስካዩ ናይ ወትሩ ድሊተይ ኣድኻመይ ሓይሊ ዝኾነኒ ኣብ ስንፍናይ ብርትዐ ዝውስኸኒ ንህቶታተይ መልሲ ዝህበኒ ብጥበብ ብፍልጠት ብሓቂ ዝመርሓኒ ካባኻ ሰሚዑ ዝምዕድ ዘቅንዓኒ እዚ ኣገሎ ድምፂ ሰላም ናይ ክቡራትን ፍትዋትን ተኸታተልትና ብተኸታታሊ ምስ ኣሕዋትና ፓስተር መኮንን ገብረእግዚአብሔርን ፓስተር ሲራክ ተስፋ ሚካኤልን ኣብ ራእየ ዮሃንስ ምርኩስ ብምግባር ዝተፈላለዩ ዘተ ብምልዓል ሓባራዊ ዘተ እንገብራሉና ክሳብ ሕጂ 6 ምዕራፍ ዳህሲስና ኣብ 7ይ ምዕራፍ ኢና ዘለና ኣብ ዝሓለፈ ሰሙን ብዛዕባ ንምድሓን ዝምልከት ርኢና ነርና ብዙሓት ኣህዛብን ህዝብታትን ንእግዚአብሔር ኣምላኽ ከምልኹን ከመስግኑን ከምዝረኣና እሞ ብዙሓት ደም ዝድሕኑ ማለት የና ብዙሕ ዘተ ገርና ነርና ሎሚ ዓንቲ እውነታ ዘተ ተኣኸን ክፅላይና ሓቢርኩም ክትከታተሉ ብኽብሪ ንዕድመኩም ኣብኡ ከለና ክንምልሳ ስለዚ ጎይታ ኢየሱስ ክርስቶስ እቶም ዝልዕኑ ሒደትዮም ክብል እንከሎሲ እንታይ እዩ ማለት እዩ ምዝ ክንሪኦ ፀንሓና ኣይጋጮን ድዩ ምክንያቱ ማዕልያ ዘይብሎም ኣሻሕ ካብ ኣህዛብን ካብ ህዝብታትን እዮም ንኣምላክ ከመስገኑ ንሪኦም ዘለና እሞ ጎይታ ኢየሱስ ክርስቶስ ዝልዕኑ ሒደት እዩ ክበሃል ከሎ እንታይ ማለት እዩ ምክንያቱ ህዝቢ ቁፅሪ ዓለም ልዕሊ 7 ቢልዮን ተደኣ ኮይኖም እቶም ዝልዕኑ ከዓ ሒደት ተደኣ ኮይኑሲ ምዚ እንታይ ክብል ስለ ዝደለየ ጎይታ ኢየሱስ ክርስቶስ ድሓነቶም ዝድሕኑ ደይ ሒደትዮም ኢና ጣሚርና ድና ክትብል ዘለና ብዛዕባ እንታይ ትብሉ ፓስተር ሞኪሓወይ እግዚአብሔር መስገን ኣብ ኩላ ጠቕሳ ዘለኹ ዛቁፅር እንድያ ዛሒደትን ብዙሓትን ቁፅሪ ዘላ ብዙሕ ግዜ ዛቁፅሪ ከምዛ ዝበልኩኹም ዓንቲ ወይ ሕጂ እውን ደጊመ ዝብላ ንሰ እንተዳሪእና ኮይና እቶም ዝድሕኑ ሒደት እዮም ክብለና ከሎም ኢየሱስ ክርስቶስ ብዛዕባ ሒደት መለክዕ ክዛረብ ከሎ ድማ ኩሎም ህዝቢ ዓለምሲ ከም ነጥቢ ኣብ ዕትሮ ኢሉ ሓቀ ሕጂ ትመለክዒ ተራእና ኮይናዮ እንተዳ ከም ነጥቢ ኣብ ዕትሮ ኮይኑ ኩሉ ኣብ ዓለም ዘሎ ህዝቢ እቶም ሒደት ዝብሎም ደኣኸ ክንደይ ብዙሓት እዮም ማለት እዩ በቲ ፎርሙላ እንተዳ ከይድና ማለት ምክንያቱ ኩሉ ፍጥረት ዝኮሎ ኣህዛብ ስኩል ከም ነጥቢ ዕትሮ እንተ ኮይና ዞም ብሚልዮናት እንጠቕሶም ዘለና ከም ዕትሮ ገይሩ ኣዚ ማለት ካብ ቁፅሪ ካብ ሒደት ዝተሓተ ቁፅሪ ማለት እንታይ መግለፂ ከም ዘሎ ወይ ድማ እንታይ ክንብሎ ንኽእል ብትግርኛ ኣይፈልጥን ከምዚ ሓደ ፖይንት ወይ ገለ ማለት እዩ እንተዳኣኒ ክሳሪእና ኮይና ወይ ከዓኒ 0.0000 ኔጋቲቭ 00 ኢልካ ተብሎ ኢኻ ክትቆፅሮ እንተዳ መፂና ምስ ሒደት ዝብል ቋንቋ ስለዚ እታ ሒደት ባዕና ኮናን ክርዳኣ ዝግብኣና ዝብል ሓሳብ ኣለና ኣነ ብሒደት እዮም ዝድሕኑ ትብል ቃልሲ ብ144 ሽሕ ወይ ድማኒ ብሓደ ዝነበረ ኣብ ጉባኤ ዘሎ ህዝቢ ኣይኮናን ንሪኦ ቁፅሪ ምክንያቱ ኣእምሮ ኣምላኽ ዓብይ እዩ ኩሉ ዝፈልጥ ብኩሉ ንሱ መለክዕ የብሉን እቲ ሓደ ግዜ ከም መለክዕ ጌርና እንወስዶ እታ ኣጀማምራ ናይታ ቤተክርስትያን ካብ 2-3 ካብ 12 ስለ ተጀመረት ኢየሱስ ክርስቶስ ክዛረብ ከሎ ነዚ ሒደት መዋሰ ስለ ዝበሎ ክጅምር ከሎ እዩ ነዚ በዚ ዓይነት ዝኾይና ስለ ንርዴና እምበር ሒደት ብኣምላኽ ክንደይ ምዃኑ ኣይንፈልጦን ኢና ዝብል ስለዚ ምክንያቱ እዚ ከብለኒ ዝኽኣለ እታ ምድሓን ኣብ ኣምላኽ ፎርሙላ ኣይኮነን ተቐሚጣ ዘላ ኣብ ምርጫ ሰቢ ነቶም ተቐበልዎ ብስሙን ዝኣመኑ ውሉድ ኣምላኽ ክኾኑ መሰል ሃቦም ካበለ ስለዚ እቶም ፍቓድ ዝሃብዎ ውሕዳት ድዮም ብዙሓት ናቶም ግደን ናይ ቤተክርስትያን ዕዮን እዩ ቤተክርስትያን ዝግባእ ዕዮ እንተዓያ ብዙሕ ምርኮ ኣለዋ እንተዳ ቤተክርስትያን ዝዓያ ከዓኒ ሰባት ፍቓዶም ክህቡ ነታይ ዝፀጋ ስራሓት ክርእይዎ ስለ ዘይክእሉ ኣብቲ ፍቓዶም ምሃብን ስለ ዝሽገሩ ብናይ ፀላኢ ከዓ ስለ ዝተሓሓዙ ክውሕዱ ክበዝሑን ይኽእሉ እዮም ምክንያቱ ትዕዮ ንቤተክርስትያን ስለ ዝሃባ ንኣገልገልቲ ነቶም ፅዋዓት ስለ ዝሃቦም ትዕዮ ኣብ ብዝሕን ኣብ ዋሓድን ክርኢ ከለና ማለት እየ ግን ኣብ ፍቓድ ሰብ ስለ ዝኾነ እቲ ጉዳይ ኣብ ተወሰነ ቁፅሪ ይኮነን እግዚአብሔር ነዞም ክንዲዚኦም ህዝቢ እዚኦም ክቅበለ ነዞም ክንዲዚኦም ህዝቢ ኣይቅበለኒ ኣይኮነን ተሓሳብ ሒደትን ብዙሕን ዝገልጸልና ዘሎ ዝብል ሓሳብ ይዘለኒ ፓስተር ሽኩ እንታይ ትብል ኣብዚ
توسخل انتلك زي نصرتي هذا ورتا اب وانجيل ماتيوس معرف شوعات 13 تلارينا انت اتبل اتا نابطفات توسد دغ رحبتي مجدا غفاحه اتوم بازاتو دما بزحاتيوم اتا ناب هيوت توسد دغ صباب مجداون قطانيمو اتوم زرخبوا حيرتيوم امو بتا صباب دغ اتو يلو بمنصصاريو زنغرنا زلو تناب طفات توسد ازيا رحب مخانا ازيا غفاح مخانا بزحات كم زاتوا اتا انا بهيوت توسد غرا قطان مخانا اتا مجدي قلال زي مخانا اتوم زرخبوا حيدت مخانو مزارب حجي اتانا بطفات توسد كندو خاب كونسي مو اذنا اتاميرنادو سونبل ويدما افنا عطينادو سونبل انت رأينا ملاز تملس انتايو يا ايفالنا نتوم بتاغفح مجد زمالسونا مجد تفات ابيلهم انداتو خبكبو هيوتهم زطفو زلو كم كريستيانات كم نايس عبد كريستوس كيدنا تتصبق زغنا بسرات وانجيل نجرنا كافتا مجد تفاتنا يوم لاس حلافنت جن علنا مالتيو جي اب عالم كله زي بطري حجبت حوز اللو العلي شوعات بليون كوين زلو غصر عالمنا كله غير حندين ترى كل غير حني خل مخنياتو تمدحان امرج استمرقوس ነገር ስለዝኾነ ህይወት እንተሓሪም ህይወት ክረክቢ ንህይወት እንተ አቢ ዋኻ ናጥፋታ ቢል ኸይድ ከም ቤተ ክርስቲያን ግን ንሕና ሓላፍነት ኣለና ነቶም ኣብ ጸልማት ዘለው ኣብቲ ቦታ ዘለዎ ኣብኡ በጢሕና ወንጌል ክርስቶስ ነገርና ናብ ምድሓን ናብ ጎይታ ናብ ምእዛዝ እነት ክመጡ ምግባር ግን ናይ ቤተ ክርስቲያን ሓላፍነት እዩ ለዚህ ክነግራለና ወንጌል ክነግራለና ወንጌል ብዝ ነገርና የመጠኒ ኸኣ እቲ ናይ ሰባት ምድሓን እንዳወሰኸ ዝኸይን ወኩል ብዘላ ዓለም ክድሕኒ ዝብል እምነት የብለይ ምክንያቱ ፈደኣ እቲ ምድሓን ንዕቆ ኣብይዎ ዘይተቐቢልዎ ምርጭ እዩ ዝኸውን ንሕና ግን ግዴታ ኣለና ወንጌል ክንነገር ብስራት መንግስቲ ኣምላኽ ከነስፍሕ እቲ ንሕና ዝጠዓምናዮ ህይወት ንኻልኦት ከነካፍል እቲ ሒዝናዮ ዘለና መገዲ ንኻልኦት ክንነግር እሞ ብኡ ኣቢሎም ከኣና ክርስቶስ ክመፁ ክንገብር ክንክእል ኣለና ሞዞም እዚ ክንዲዝ ቁጥርሲ ይጥፋዶ ኖ ፍየብሉም ስለሓንቲ ነፍሲ ክንጋደል ይግባአና ስለሓንቲ ነፍሲ ዋጋ ክንከፍል ይግባአና ወንጌል ክንነግር ይግባአና ሽዑኡ ስራሕ ኣምላኽ ይስራሕ ሰባት ድማ ከምቲ ኣብ ራእይ ዮሃንስ ረኣናዮ ካብ ምዕራፍ 7 ካብ 9 ድሕሪት ዘሎ ናብታ ናይ ክርስቶስ መንግስቲ ናብታ ናይ ክርስቶስ ሞጋሴ እንዳተጸንበሩ ይኸዱ ካብ አሕዛብ ካብ ህዝብታት ካብ ዓሌታት ካብ ቋንቋታት ናፍታ መንግስቲ እንዳኣተው እንዳፈለሱ ይኸዱሞ ወንጌል መንግስቲ ኣምላኽ ይሰፍሕ ስለዚህ በዝ እንተወስድናዮ ደስ ይብለኒ ጎይታ ባርኩም ናብታ ጥቕስን ከይድና ተናኺፍና ያለና ግን ንምብራህ ካብ ጥቕሲ 10 ክሳብ 14 ብዛዕባ ኣምልኾን ምስጋናን ይዛረብ ፓስተር ሞኪ ሓወይ ገሊፅዋ ነይሩ ፍላይ ብዛዕባቶም ካብ ብርቱዕ ፀባ ዝመፁ ምዝ ሕጂ ብዝተፈላለየ ምክንያት ዝወርድ ዘሎ ፀባ ብምትሓዝ ከምኡ ድማ ክዳውንቶም ብደምቲ ገንሸል ዘፅረዩ ምስ ቅድስና ንፅህና ብምትሓዝ እንታይ ትብሉ ማለት እዩ እዚ ነብረሉ ዘለና ዘመን ኣብቲ ዓለም እንድዩ ኣብቲ ውሽጢ ቤት ኣምላኽ እውን ብዙሕ ናይ ዘይቅድስናን ንፅህናን ንርኢ ኣሎና እሞ ብዛዕባ ፀባ ከኣኒ ዝተፈላለዩ ዓይነት ፀባ ኢና ንርኢ ዘለና ገሊኦም ክስደዱ ክእሰሩ ክቅተሉ ንሪኢና ናይ ገለና ፀባ ከዓ ፍልይ ዝበለ ፀባ እዩ ኣብ ምዕራብ ዘሎ ኣብ ዝተፈላለዩ ቦታ ዘሎ ሞ ምዚ ብምትሓሲ እንታይ ትብሉ ፓስተር ሞኪ ሓወይ ወኒ ጎይታ ባርኩም እግዚአብሔር ይመስገን እታ በታ ምዕራፍ ብምልእታ ኮንቴክስት ናታ ክንሪያ እንተ ኮይናሲ መደና ብኣመንቲ ቅድሚ ምፅይ ንዓይ ኮይና ተረዳእት ንዘላ መጉዳእቲ ከም ዝመጽ ፍርዲ ከም ዝመጽ ተቀዳማይ ፍርዲ ኣብ ማሕተም ዝብል ርኢና ነርና መስለኒ ብሶም ከዓ በቶም 4 ተማር 4 ከዓ እንዞም ሕጃ 4 ንፋሳት ኢሎም ዘሎ እቲ ሓሳእቲ ጻዕዳ ፈረስ ከም ካቲ ኣምቡላ እቲ ሓሙሽተ ፈረስ ጸሊም ፈረስ እዚኦም ከኣኒ ገሊኦም ሞት ገሊኦም ጥሜት ገሊኦም ምድንጋር ገሊኦም ሓሶት ክሳይ ኮይ ምዃኖም ንሪኦ ዘለና ኣብዚ ሕጂ ዘሎ መንፈስ ዝሰርሖ ዘሎ እዩ መራሕቲ ፖለቲከኛታት ትቦ ዝመጽ ሳዕቤናታት ኩሉ ንሪኦ ዘለና
حجي نابز قدد مودعاتي كمتص سلازلو ማለት ናብ ቶም መለኸት ተባሃለ ማሕተም ክመጽ መለኸት ተባሃለ ፍርድ ክመጽ ስለዘለኦ እግዚአብሔር ከይጉዱ ዝደልዮም ሰባት ስለዘለው ብምልኸት 44 ሺህ መንትን ክሕተሙ ነቶም ንፋሳት ኢሎም ቶም 4 ንፋሳት ደውበሉ ከም ዝበሎም ነዚ ደው ምስበሉ ንሳቶም መስተሓተሙ ኸኣኒ እዚ ኣምልኾ ዝክመጽ ከሎ ንርኢ من يمتم تم قدامي إذا مزجلس كام زلها حجي بتيب بمكرا زحالفو بخسايز مص بخنيا زم تم زلوا بسنكتم زحتم زلوا أفتعيو زلوا يبت مخنيا أملخهم كوينو ترد أنا نعي بويري مزرعي زلوا أملخهم شعوم الأختون يوسخوا دحرو آمين بلتم 4 شي ماقلدات تقطعت أما زخونة قروم زخونة نافقات نخرسوس زجلس أملخو حكاية كلنا عندنا زلنا زيابير مسكن سلازي اجي يوم اتوم نعملو خزم صعنتو كم زغلصكو اتوم احزاب اتوم بخمس مكراز حلفو حجز يوم قبو كحطوم قرئ خلو ملاش يهبلو سلا كريستوس يبلو نحنا نابزخ نبصح زي نخل زنبرنا يلوم نتنا زيابير حسب نسماي كنعطو زي نخل نبوخ نرخبو زي نخل دت منفسو عالم كنبصح زي نخل منغونيا خوين كريستوس لازم صارنا يلم كملو خلو يناندري شعو ثم الاخت قصيلهم يخدلو اجي انا ابزا خزار بعد اللي زلخ افتا تقصي 10 تحمش تلكا زلخه تخاب تقص 10 حارس 10 4 زلو تخايده اغلغلو تزغل سلازخوني سدما انتي زبرنا ثم الاخت انت خمس غبرو يزاربناي شعو دحار او خزاربو دلانه زغرم زخونه مزمور كسمعو خلو ملاختي يناندر اغزابير مسكن سلازي ات مخنيات املخو امسي نايت محتم ب 244 سله تحاتمو خوينو يترديني ويتبارك باستر موكي حوي كبرات سمعتنا أقلقلت دم سلامنا إخم كتكتاتلو تانيحكم بإنترنت نتكتاتلونا أمربب حبريتا www.salamna.org ترخبونا كم أول بفيسبوكن بيوتيوبن أب Voice of Salamna ترخبونا حتى رئيتو ويكا كتبركتو التدلي حبريتا مزهلوكم Voice of Salamna @yahoo.com إلكم سردلنا صباح نتبرق هيوت زبل مدبنا كتكتاتلو بخبري نعد مكم يسوس كمزيو أجيخو محواتي كويتا مزعلو أجيخو نحاتي سستخم زي بلو فتيمي حزن عروزن نقرني عندي يزعمل بدمتي جدرتا عجبا ملاخت ويتاخمت ايوتي قال كاب سماي كورد أنزا عملو ناب كبري كوسد عباز بالبوتان عصابتي حني قص نقص كريو نززف كرني قص نقص كريو نززف كرني موجعت خلو عصيو قريبو
تومس أخل يمتعلو كلنا نجالو يمتعلو حزبو نجالو بيسراويت قدي سبون زي بلتا تمتع زلا عبتام لخ زبلا سبارك خوانيو عبز العالم نقدال حزب عنوة لزي ترفو سرمم نتم زي توصلو عبر حد شمم امنتي تأورا سماي زأتونا ويتا بيسوس امين انتو غنا بونو تحقوس وحسيو بوتانا عسبنا خنقبل نسمع بعيونا يمتعلو كلنا نجالو يمتعلو كلنا نجالو سراغز مطلع ساعة زبل زينك عمن علو عمد رزقم بقاركم إلو ويتمتعلو كم تقال زبلو نغيحنا ندالو كم تقال زبلو نغيحنا ندالو توي لير أمو نهلو كنتا يذكرهم دما أمنة عبوتا بزوح النقر كوانتلو حل اخلاقنا يهود صقع عملا خالو زود بعاود